መንግስት ኤርትራ ንጥፍአት ትግራይ እምበር ንድሕነት ትግራይ ክጽመድ ይኽእልን ክብሎ ምንጭታት ሻዶው ሚድያ ገሊጾም ንባዕሎም ደጋፊ ባላ ዘድልዮም ሓንቲ ዓርቢ ዝተረፈቶም ኣካላት ብስም ጽምዶ ክድጉፍና እዮም ኢልካ ኣብ ህይወት እሸላት ምፍራድ ደው ክብል ይግባእ ክብሉ ዶክተር አብርሃም በላይ ገሊጾም ናብ ዝርዝራቶም ክሰግር መንግስት ኤርትራ ንጥፍአት ትግራይ እምበር ንድሕነት ትግራይ ክጽመድ ይኽእልን ክብሎ ምንጭታት ሻዶው ሚድያ ገሊጾም ታሪኽ ከም ዝሕብሮ ካብ 1960ታት ክሳብ ሎሚ ኣብ መንጎ መንግስት ኤርትራን ትግራይ ዝመርሕ ዝነበረ ፖለቲካዊ ሓይልን ዝነበረ ዝምድና ብውጥረት ብግጭትን ብዘይ ምትእምማንን ዝተነደቀ እዩ እዚ ታሪኽ ብዙሓት ተንተንቲ ፖለቲከኛታትን ተመራመርትን ነቲ መንግስት ኤርትራ ንድሕነት ትግራይ ዘይኮነስ ትግራይ ንምድኻም ይሰርሕ ዝብል ግምገማ ንኽህሉ አበርክቶ ገይሩ እዩ እዚ ከም መርትዖ ኮይኑ ዝቐርብ ኣብ 1990ታት ብዶብ ዝነቐለ ጎንጽ ባድመ ካብ ምስሕሓብ ዶብ ሓሊፉ ናብ ዝተዓራረየ ፖለቲካዊ ጽልኢ ድሕሪ ምቕያር መንግስቲ ኤርትራን እቲ ብቲፒኤልኤፍ ዝምራሕ ዝነበረ መንግስቲ ኢትዮጵያን ኣብ ዝኸረረ ኩናት ብምእታው ምዕነዋይ ኩናት ተኻይዱ እዩ ካብ 1992 ክሳብ 2010 ዓመተ ምህረት ኣብ ዝነበረ ዘመን ኣይ ኩናት ኣይ ሰላም ድማ ኣብቶም 18 ዓመታት ክልቲኦም ወገናት ንሕድሕዶም ተቃወምቲ ጉጅለታት ብምድጋፍ ይካሰሱ ነይሮም እዚ ድማ ካሊእ ኣብ መንጎ ህወሓትን መንግስቲ ሻዕብያን ዘይምትእምማን ክሰፍሕ ገይሩ እዩ ይብሉ ኣብ ኢትዮጵያ ስርዓታዊ ለውጢ ንኽሳቱ ስዒቡ ድሕሪ ዶክተር አብይ አሕመድ ዓሊ ቀዳማይ ሚኒስትር ኮይኖም በትረ ስልጣን ምቁፅፃሮም ድማ ህወሓት ብዘይተጸበየ መንገዲ ብናይ ሕዚ ቋንቋ ጽምዶም ብናይ ሽዑ ቋንቋ ድማ ፍቅሪ ስዒሩ ዝብል ጉልባብ ኣብቲ ኣብ ልዕሊ ትግራይ ዝተፈጸመ ጆኖሳይዳዊ ወራር መንግስቲ ሻዕብያ በዓል ዋናን መሳሰይን ኮይኑ ትግራይ ጭፍጭፍ እዩ ክብሉ ምንጭታት ሻዶው ይዛረቡ ኣብ ኩናት ትግራይ ሰራዊት ኤርትራ ብዕሊ ኣብ ውግእ ተሳቲፉ ብዙሓት ዓለም ለኻውያን ሪፖርታት ከበድቲ ጥሕሰታት መሰላት ሰብ ከም ዝተፈጸሙ ገሊጾም እዚ ኣብ ብዙሓት ተጋሩ ነቲ መንግስቲ ኤርትራ ከም ስግኣት ክርእን ከም ደመኛ ክጥምትውን ዝገበረ ካሊእ ጥልመት መንግስቲ ሻዕብያ እዩ ይብሉ ድሕሪ ስምምዕውዕል ፕሪቶሪያ እንተኾነም ኣብ ትግራይ ዝሓዝክዎ መደብ ጽንታ ህዝቢ ትግራይ ከይተዓወተ ተኸንቢቱ እዩ ብዝብል ጣዕሳ ተኾሊፍና ክብል ዝተሰምዐ መንግስቲ ኤርትራ መሬት ትግራይ ክሳብ ዝዕለት ጎቢጡ ሒዙ እንከሎ ብስም ጽምዶ ሕዚ እውን ኣብ ትግራይ ድግስ ጥፍኣት ደጊሱ ብውነ ይሰርሓሎ ይብሉ ብዙሓት ተንተንቲ ንፖሊሲ መንግስቲ ኤርትራ ኣብ ጉዳይ ትግራይ ብጥርጣረ ይርእይዎም እንተኾነ ግን ህወሓት ነባራዊ ሓቅታት ከይገምገመ መንግስቲ ሻዕብያ ንድሕነት ትግራይ ክሰርሕ እዩ ብዝብል ዘይተጸንዐን ናይ ተሰዓራይነት ስነ ልቦናን ንመንግስቲ ሻዕብያ ኣሚኑ አንጻር መንግስቲ ኢትዮጵያ ኩናት ከካይድ ዝወሰነ ኮይኑ ውሳነኡ ንህዝቢ ትግራይ ዓብይ ሓደጋ እዩ ይብሉ እቲ ብሓምሊ 26 2018 ዓ.ም ኣብ ከባቢ ዛላምበሳ ዝተረኣየ ብጽምዶ ዝተሰየመ ምንቅስቃስ ድማ ኣብ ማሕበራዊ ሚድያ ሰፊሕ ክትዕ ፈጢሩሎም ብዝተዘርግሑ ምስልታትን ቪድዮታትን መሰረት ወታደራት ኤርትራ ኣብ ዶብ ኢትዮጵያ ዘይተፈቀደ ምንቅስቃስ ከም ዝፈጸሙ ይግለጽ እዚ እንተተረጋጊጹ ጉዳይ ሉዓላውነት ሃገርን ዓለም ለኻዊ ሕግን ዘተንክፍ ጉዳይ እዩ እቶም ነዚ ምንቅስቃስ ዝድግፉ አካላት ብስም ጽምዶ ሰላምን ምትሕባርን ይውክል ይብሉ ተቃውምቲ ግና መንግስቲ ሻዕብያ ኣብ ባሕሪ በሪ ብወገን መንግስቲ ኢትዮጵያን ዝቀረበሉ ዘሎ ሕቶ መበገሲ ዝገበረ ምትእትታዊ ኩናት ዘይኮነስ ናይ ፖለቲካ ፕሮፓጋንዳን መሳርሒ ኩናት ውክልናን እዩ ይብሉ ንባዕሎም ደጋፊ ባላ ዘድልዮም ሓንቲ ዓርቢ ዝተረፈቶም አካላት ብስም ጽምዶ ክድጉፍና እዮም ኢልካ ኣብ ህይወት እሸላት ምፍራድ ደው ክብል ይግባእ ክብሉ ዶክተር አብርሃም በላይ ገሊጾም ናብ ሓምሊ 25 2018 ዓመተ ምህረት ኣብ ዘውግሕ ብሸነኽ ሸረሪና ዝተኸፈተ ኩናት እቲ ድሕር ጉጅለ ህወሓት ዕድሚኦም ዝወደኡ ደመኛታት ህዝቢ ትግራይ ዕድመ ንምንዋሕ እሸላትን መናእሰይን ትግራይ ይቀዝፍ ስለዘሎ ብኣጋ ደው ንክብል ኩሉ መንእሰይ ትግራይ ብሓደ ቁዋም እንተ ዘይረብዩ ዝኸፍአ ክስዕብ ስለዝኽእል ክንምልሶ እውን ፈጺምና ክንጽገም ስለዝገብርን ብትሪ ክንቃለሶ ይግባእ ክብሉ ዶክተር አብርሃም በላይ ኣብ ማሕበራዊ መርበቦም ኣስፊሮም ንባዕሎም ደጋፊ ባላ ዘድልዮም ሓንቲ ዓርቢ ዝተረፈቶም አካላት ብስም ጽምዶ ክድጉፍና እዮም ኢልካ ኣብ ህይወት እሸላት ምፍራድ ደው ክብል ይግባእ ዝበሉ ዶክተር አብርሃም ትማሊ እውን ድሕሪ እዚ ኩሉ ጥፍኣት እዩ ብሰላም ንዘቲ ተባሃለ ሎሚ እውን ቅድሚ ብርሰት ንሰላም ኢድ ምዝርጋሕ ይሓይሽ ክብሉ እውን ነቲ ጉጅለ ጻውዒት ሰላም ምቕራቦም ዝዝከር ኮይኑ ኩሉ ፈታዊ ሰላም ኩናት ይኣክል ይበል ከይበረስና ንንቃሕ ብኩናት ዝምለስ ሕቶ ህዝቢ የለን ብምባል
ሓሳቦም ኣብ ማሕበራዊ መርበቦም ኣቐሚጦም ብተመሳሳሊ ኣይተ ጌታቸው ረዳ ኣባላት ሰራዊት ትግራይ ዘገድሰኩምን ከገድሰኩምን ዝግባእ ህልውና ህዝቢ ትግራይን ሰላሙን እምበር ህልውና ብኣጻዕዩ ዝቕጸሩ ገበነኛታት ክኸውን ኣይግባእን ብህይወትኩም ብኣካልኩም ዘጣልዕ ዘሎ ሓይሊ ይኣክል በልዎም ህዝብና ዘለዎ ናይ ምንባርን ዘይምንባርን ሕቶ ዓቕምን ዕድልን እናሃለወናን እናሃለናን ብሰላም ንምልሰሉ መንገዲ ጥራሕ እዩ ዘዋፀና እሞ እንተስ ክንወቃቀስ እንተስ ክንፈራረድ መጀመርያ ከም ህዝቢ ክንህሉ ይግባእ ክብሉ ኣይተ ጌታቸው ኣብ ማሕበራዊ መርበቦም ዘቐመጥዎ ጽሑፍ ይሕብር ኣብ ሓወልቲ ዝነቆጠ ጋንታ ዕግርግር ኩሉም በሪ ዲፕሎማሲ ብዘይተዓደነ ፈኸራን ትጽቢት ሓገዝ ግዳማውያን ተኣማሚኑ ግስም መቢል እንተብቅዕ ዓለም ስምዕኒ ዝብል ኣውያት ከስምዕ ምርኣይ ክንደየናይ እንዶ መሪሕነትስ ይትረፍ ሓበራዊ ምርዳእ ዘይብሉን ማሕበረሰባዊ ሓላፍነት ዘይስምዖን ስስዕ ጉጅለ ምዃኑ ኣብዚ ቅነ በብመድረኻቱ ዝወፁ ነበሩ ሓቅታት ሰሚዕኻ ምርዳእ ዝከኣል ይክብሉ ኣይተ ጌታቸው ረዳ ኣብ ማሕበራዊ መርበቦም ዘቐመጥዎ ጽሑፍ ይሕብር ብዶክተር ደብረጽዮን ዝመራሕ ጉጅለ ሕወሓት ዘጣየሾ ዘይሕጋዊ ሴንትራል ኮማንድ ትግራይ ትማሊ ኣብ ዘካየደ ህጹጽ ኣኼባ ወታደራዊ ቁመናና ዳግም ክንፍትሽ ይግባእ ክብል ወሲኑ በቲ ኣብ ግንባር ሸረሪና ዘጋጠሞ ዘይተጸበየ ከቢድ ክሳራ ዝተደናገጸ እቲ ጉጅለ ካብ ዝተበጊሱ ግና ሚዛን ሓይል ጸላእ ንምዝባዕ ብምዕላም ተወሰኽቲ ኣሃዱታት ናብ ሱዳን ንምስጋር ከም ዝወሰነ ምንጭታት ሻደው ሓቢሮም ብተመሳሳሊ ኣብ ተመሳሳሊ ግዜ ብዝተፈላለዩ ግንባራት ኩናት ብምኽፋት ዓቕምታት ጸላእ ንምብታን ብወገን ዓፋር እውን ሓድሽ ናይ ኩናት ግንባር ክኸፍት ከም ዝኽእልን ብወገን ራያ እውን ዘይተለመዱ ምንቅስቓሳት ይረኣዩ ከም ዘለውን ምንጭታት ሻደው ሓቢሮም ብኻሊእ ገጽ ኣብቲ ብግንባር ሸረሪና ብሰራዊት ምክልኻል ሃገር ዝተወሰደ ዓጸፋዊ ግብረ መልሲ ዝሞቱን ግዳይ ከቢድ መውቃዕትን ዝኾኑ ላዕለዎት ኣዘዝ ከም ዘለዉ ይግለጸሎም ብኣንጻሩ ካብ ላዕለዎት ወታደራዊ ኣመራርሓ ዝኾነ ጸጋይ ተካ ማርክስ ቅድሚ ሕዚ ብግንባር ሸራሮ ሕዚ ድማ ብግንባር ሸረሪና ኮይኑ ዝመርሖ ሓይሊ ብዘይተለመደ መንገዲ ረዚን ክሳራታት ከጋጥ መና ዕድላት ይኸፍት ብምህላው ደጊምና ክንምርምሮ ይግባእ ክብል እቲ ዘይሕጋዊ ሴንትራል ኮማንድ ከም ዝደምደመ ምንጭታትና ሓቢሮም እቲ ኣብ ሰራዊት ዘጋጠመ ናይ ምብትታን ሓደገኛ ተርእዮ እውን ሕማቕ ምርኣያ ስለ ዝኾነ ብትኹረት ክግምገም እቲ ዘይሕጋዊ ሴንትራል ኮማንድ ኣብ ዘካየዶ ህጹጽ ኣኼባ ገሊጹ እዚ ሰሜን ምብራቕ ኣብ ዝኾነ ይኹን እዋን ዝፍጸም ትንኮሳ ብብቕዓት ንምምካት ዘኽእል ሙሉእ ወታደራውን ስነ ልቦናውን ድልውነት ከም ዘለዎ ዋና ኣዛዚ ሌተናል ጀነራል ኣሰፋ ቸኮል ገሊጾም ኣብ ዝተኻየደ ገምጋም እቲ እዚ ንዝኾነ ይኹን ፈተና ብፍጥነትን ብንእሽቶ ኪሳራን ክምክት ዝኽእል ከም ዝኾነ ተገሊጹ ከምኡውን ስልታዊ ወታደራዊ ኣመራርሓ ኣብ ዓወት ውግእ ብርቱዕ ግደ ከም ዘለዎ ተሓቢሩ ሌተናል ጀነራል ኣሰፋ ቸኮል እዚ ዝበሉ ብምዕራብ ትግራይ ሸነኽ ሸረሪና ኣብ መንጎ ሕወሓትን ፌደራል መንግስትን ኩናት ኣብ ዘጋጠመሉ ዕለት ኮይኑ ብዛዕባ እቲ ጸላእቲ ኢትዮጵያ ኣብዚ እዋን ዝፈጠርዎ ናይ ጥፍኣት ጥምረትን ኣብ ቀጠናውን ብተልእኾን ክፍጾም ዝደልዩ ትንኮሳታትን ኣመልኪቶም እንትዛረቡ ድማ እቶም ኣብ እዚ ሰሜን ምብራቕ ዝርከቡ ክፍልታት ሰራዊት ዝፈጠርዎ ዘተኣማምን ወታደራዊ ስነ ኣእምሮውን ድልውነት ብምጥቃም ኣብ ሓፅር ግዜን ብትሑት ኪሳራን ሕልሚ ጸላእትና ክነምኩነ ኢና ክብሉ እውን ተሓንዮም መራሕቲ ክፍለ ሰራዊት ብወገኖም ኣብ ዝኾነ ይኹን ኩነታት ዝወሃቦም ተልእኾ ብጅግንነት ክፍጽሙን ንላዕላውነት ሃገርን ሰላም ህዝብን ክሳብ መስዋዕቲ ህይወት ክኸፍሉ ቆራጽነቶም አረጋግጦም ክብል ሰራዊት ምክልኻል ሃገር ኣብ ዕላዊ ማሕበራዊ መርበቡ ጠቂዑ እዚ ከምዚ ኢሎም ከሎ ዘይሕጋዊ ሴንትራል ኮማንድ ሕወሓት ንሰራዊትና ዝምልከት ሓበሬታ ካብ ዝምልከቶ ኣካል ወፃእ ሓበሬታ ንዝውዝዑ ነጠፍቲ ማሕበራዊ ሚድያን ካልኦት ውዕሎት ሰራዊቶም ኣመልኪቶም ሓበሬታ ዝውዝዑ ኣካላትን ኣጠንቂቑ